ዝኸበርኩም ተኸታተልትና፣ ፈላሚ ትሕዝቶና ቀሪብናዮ ዘለና ጋሻ ማእገር እዩ ክኸውን። ጋዜጠኛ ሳምራዊት ሊቪዮ ሓደ መንእሰይ ዓዲማ ዘላ፣ ሕጂ እውን ኣብ ግዜያዊ ስቱድዮ ኢና ንርከብ ዘለና። ሕራይ እስከ ሳምራዊት፣ ጋሻ ማእገር ከም ፈላሚ ትሕዝቶ ኣቐዲምናያ ዘለና ኢና እሞ፣ መን እዩ እቲ ጋሻ? ብኸመይ እዩ ኣምጺእክዮ? ብዛዕባኡ እስከ ሕጽር ዝበለ ክተላሊና እሞ ናብ ተኸታተልቲ ብዝሰፍሐ ክንሰግር። ሕራይ፣ የቐንየለይ ሰሚር። ናይ ሎሚ ዕዱም ጋሻና፣ ከምቲ ኩሉ ግዜ እንገብሮ ማለት እዩ፣ ናብ ዝተፈላለየ ሚኒስትሪታትን ትካላትን ደዊልና ኢና። እቶም ኣብኡ ዘለዉ ኣብነታውያን ድማ መሃርቲ ክኾኑ ዝኽእሉ መንእሰያት ኢና ነቶም ሰባት ንውከስ ማለት እዩ። ሎሚ ድማ ኣንፈትና ናብ ኮሌጃትና እዩ። ናብ ኮሌጅ ስነ ፍልጠት ጥዕና ሕክምና ኦሮታ ኢና ኣቢልና ዘለና። ንመምህር ኤልያስ ኣብ ዝተወከስናሉ ማለት እዩ፣ ካብቶም ኣብ ሳልሳይ ዓመት ናይ ሓፈሻዊ ሕክምና ዝርከቡ ተምሃራይ፣ ካብ ዞባ ጋሽ ባርካ፣ ንኡስ ዞባ ባሮንቱ ዝመጸ፣ ናይ ብሄር ናራ ዝኾነ ተምሃራይ ዓሊ ዓዲን ዓብደልቃድር እዩ ናይ ሎሚ ዕዱም ጋሻና። ዝመረጽናሉ ምኽንያት ድማ፣ ካብቶም ብሉጻት ተምሃሮ እዩ ስጋብ ሕጂ ማለት እዩ፣ ካብ ሳዋ ዘመዝገቦ ነጥቢ 3.8 ሒዙ መጺኡ ዘሎ። ኣብዚ ሕጂ እዋን ዝመሃረሉ ዘሎ ድማ ካብቶም 10 ብሉጻት ቀዳሞት ኮይኑ እዩ ዝቕጽል ዘሎ ማለት እዩ። በዚ ምኽንያት ድማ ዕዱም ጋሻ ማእገር ክኸውን ረቒሕናዮ ኣለና ማለት እዩ። እሞ ብዝሰፍሐ እቲ ዕላል ምስ ጋሻኺ ኢኺ ከተካይድዮ። ኣነ ድማ ምስ ተኸታተልቲ ኮይነ ክዕዘቦ እየ። ጽቡቕ ግዜ። ሕራይ ጽቡቕ። ዝኸበርኩም ተኸታተልትና፣ ናብ ፈላሚ ትሕዝቶና ዝኾነት ጋሻ ማእገር ከነስግረኩም ኢና። ጸኒሕና ክንምለሰኩም ኢና። ሰላም፣ ከመይ ትቕንዩ ዝኸበርኩም ተኸታተልቲ መደብ ማእገር፣ ብፍላይ ድማ ንኡስ መደብ ጋሻ ማእገር። ንሎሚ እውን ሓደ ዕዱም ጋሻ እየ ሒዘልኩም መጺአ ዘለኹ። ናይ ሎሚ ዕዱም ጋሻና ተምሃራይ ዓሊ ዓዲን ዓብደልቃድር ኮይኑ፣ ኣብ ኮሌጅ ስነ ፍልጠት ጥዕና ሕክምና ኦሮታ ተምሃራይ ሳልሳይ ዓመት እዩ ዘሎ። ዓሊ ዓዲን፣ ዕድሜና ኣኽቢርካ ኣብ ቦታ ስራሕና ኣብ ግዜኻ ብምምጻእካ፣ ኣቐዲመ ብሽመይን ብሽም ኩሎም ተኸታተልቲ ጋሻ ማእገር ከመስግነካ ይፈቱ። መጀመርታ ሽመይ ዓሊ ዓዲን ዓብደልቃድር እየ ዝበሃል። ካብ ባሮንቱ እየ። ኣብ ባሮንቱ ተወሊደ ኣብኡ ዓብየ። ቤት ትምህርተይ እውን ዳርጋ ክሳብ ሃይ ስኩል 11th ማለት እዩ ኣብ ባሮንቱ እየ ወዲአ። ኤለመንታሪ ኣብ ቤት ትምህርቲ ኣልውሕዳ ወይ ከዓ ኣሌሺ ትበሃል ኣብኡ እየ ተማሂረ። ድሕሪኡ ጂኒየር ከዓኒ ኣብ ቢሻ እየ ተማሂረ። ድሕሪኡ እውን ቀጺለ ሃይ ስኩል ኣብ ቤት ትምህርቲ ዱታ ኣብ ባሮንቱ ተማሂረ ወዲአ ማለት እዩ። ድሕሪኡ ካብኡ ከዓኒ ዝወዳእ ማለትሲ ኣብ ክሳብ ሃይ ስኩል ዝነበረ ኣብ ባሮንቱ ጥራይ እየ። ናብ ካልእ ዓዲ ገለ ከይከድኩ ዝተምሃርኩሉ ቦታ ካልእሲ የብለይን። ድሕሪኡ ንሳዋ ኣብ 2017 ወሪደ ማለት እዩ። ጽቡቕ፣ ዓሊ ዓዲን፣ ምልስ ኢልና ንድሕሪት ማለት እዩ። ናይ ትምህርቲ ድሕረ ባይታኻ ከመይ ዝመስል ነይሩ? ተገዳስነትካ መንፍዓትካ ናብ ትምህርቲ ከመይ ነይሩ? ሕራይ፣ እቲ ናይ ትምህርቲ እንተመጺና እኳ ቀዳማይ ካብቶም ዝሓመቑ ተምሃሮ ኣብ ቤት ትምህርተይ ዝነበርኩ እየ። ሽዑ እየ ናብቲ ናይ ትምህርቲ ጉዳይ መጺአ ማለት እዩ። ኣቐዲመ ትምህርቲ ክጅምር እንከለኹ ብዙሕ ማለትሲ ትምህርትስ ኣይፈትዎን እየ ነይረ። እቲ ምኽንያት ከዓኒ ማለትሲ ኢንግሊሽ፣ እቲኣ ሳብጀክት ኢንግሊሽ ኣይፈትዋን እየ ነይረ ብዙሕ። ብዙሕ ከዓኒ ካብ ቤት ትምህርቲ ይሃድም ነይረ። ብዙሕ እዋናት ከዓኒ ትምህርቲ ኣቋሪጸ እየ ማለት እዩ። እቲኣ ቀዳመይቲ ግዜ ዘቋረጽኩላ ኣብ ካልኣይ ክፍሊ ማለት እዩ። ድሕሪኡ ኣብ ራብዓይ ክፍሊ ክልተ ግዜ ኣቋሪጸ ማለት እዩ። እቲኣ ምኽንያት ከዓኒ ከምቲኣ ትፈልጦ ማለት ኢንግሊሽ ኣይፈትዋን እየ ነይረ። ኣብ ካልእ ሳብጀክት ደሓን እየ ነይረ፣ ግን ብኸምኡ ብዙሕ ገዛና እውን ብዙሕ እዮም ክስታይ ማለትሲ ንኽመሃርሲ ብዙሕ እዮም ዝጽዕሩ ነይሮም። ካብቲኦም ብዙሕ ከኣ ጽዒሮም ናብ ቤት ትምህርቲ ከም ዝምለስ ገለ ዝፍትኑ ዝነበሩ ሓንቲ ሓትነይ እያ ነይራ። ብድሕረይ ትጓየ ነይራ። ኣደይ ከኣ ማለትሲ ብዙሕ ኣብ ገዛ ኮፍ ኣይበለትን፣ ክትሰርሕ ክትዕብየና ኢላ ደገ ደገ እያ ትጎይ ነይራ ማለት እዩ። ድሕሪኡ ኣብ ራብዓይ ክፍሊ ትምህርቲ ክግደስ ጀሚረ ማለት እዩ። ሕጂ ኣብ ራብዓይ ክፍሊ ከምዚ ነይሮም ማለትሲ ካብቲኦም ዝሓሹ ዝበሃሉ ዝነበሩ እቶም መምሃራን፣ መምህር ዳዊት ዝበሃል እንግሊሽ ማለት ሲ ተገዲሱ ጽቡቕ ክምህረኒ ጀሚሩ። ብኸምኡ ከኣ ኣነ ማለት ናብቲ ናይ ትምህርቲ ዓውዲ ክመጽእ ጀሚረ ማለት እዩ። ሕጂ ኣብቲ ቀዳመይቲ ግዜ ከማን ትምህርቲ ዝተገደስኩላ ኣብ ራብዓይ ክፍሊ ቀዳማይ ምስ ወጻኹስ፣ ዳርጋ ኩሉ ሰብሲ ክኣምን ኣይከኣለን። ብዙሕ ሰብሲ ኣራዲንሲ ኣይከውን እዩ። ካብቲኦም ቀዳሞት ዝፈለጠት ከኣ ሓትነይ እያ ነይራ ማለት ምንኣሰይ እያ ኣርኪባትኒ ኣብ ትምህርቲ ማለት እዩ። ሽዑ ዘርከበትኒ ምሳይ ትመሃር ነይራ ራብዓይ ክፍሊ። ኣላዲን ሓውኽስ ቀዳማይ ወጺኡ ገለ ምስ በሉስ፣ ኖ፣ ኖ፣ ኣይከውን እዩ። ክትኣምንስ ኣይከኣለትን። ወይ እቲ መምህርሲ ተጋግዩ ኣሎ ወይ ከዓ ከምኡ እዩ ዝኸውን እምበር፣ ኣላዲንሲ ቀዳማይ ክወጽእ ኣይክእልን እዩ ወይ ከዓ ብስርቂ ድዮም ኣምጺእዎ ገለ። ኣነ ግን ሽዑስ ይግደስ እየ ነይረ። ማለት ብዙሕ ገለስ ኣይነግሮምን እየ ነይረ ከም ዝግደስ ነበርኩ። ቀዳማይ ወጺአ ኣብ ራብዓይ ክፍሊ፣ ኣብ ሓምሻይ ክፍሊ እውን ቀጺለ ቀዳማይ ወጺአ ማለት እዩ። ሽዑ ኣብ ሻድሻይ ክፍሊ ክሳብ ሻውዓይ ክፍሊ ዝኾነ ብልጫ ኣይወሰድኩን። ቀጺልና ከኣ ነይሮም መምሃራን ዝሕግዙኒ ዝነበሩ። ሽዑ ኣብ ሻምናይ ከኣ ካብቲኦም ዩኒት ተመሃራይ ማለት ካብቲኦም ዝዓብለሉ ዝነበሩ ናይ ቤት ትምህርትና ኮይነ ኣብ ክላስና ካልኣይ ነይረ። ዩኒት ከኣ ሳልሳይ ሽልማት ወሲደ ማለት እዩ። ድሕሪኡ ቀጺለ ክሳብ ናይንዝ፣ ቴንዝ፣ ኢለቨንዝ እውን ብልጫ ይወስድ ነይረ። ከምኡ ይመስል ማለት እዩ እቲ ናይ ትምህርቲ ዓውዲ። ሕራይ፣ ድሕሪ እዚ ኣብ ትምህርትኻ ማለት እዩ ብናይ ሓትነኻ ድፍኢትን ከምኡ ድማ ንስኻ ክትግደስ ጀሚርካ ኣብቲ ትምህርቲ ጽቡቕ ዝኾነ ለውጢ እንዳምጽኻ ኢኻ ኪድካ። ኣጸናንዓኻ ከመይ ነይሩ? ንግዜኻ ብኸመይ ኢኻ ትጥቀመሉ ነይርካ? ከምቶም ኣብ ክላስ ጥራይ ትሰምዖ ተማሃሮ ድዮም ወላ ኣብ ገዛ ምስ ከድካ እውን እቲ ትምህርቲ ትደግሞ ነይርካ ኢኻ? መብዛሕትኡ ግዜ እቲ ኣገባብ መጽናዕቲ ናተይስ ከምዚ ግሩፕ ዲስካሽን ዝዓይነት እዩ ነይሩ። ብዙሕ ገለ ኣብ ክላስ ዝሰምዐን ዝነበርኩ ሳብጀክትስ ውሑዳት እየን፣ ከምዚ ካልኩሌሽን ገለ ማትስ ገለ እንተኾይኑ እዩ እምበር፣ እቲ ካልእ ኖርማል ዝጽናዕ እንተኾይኑ ብዙሕ ኣብ ክላስ ተገዲሰ ገለስ ከምዚ ዝሰምዕ ገለ እዩ ዝመስል እምበር ብዙሕ ኣይሰምዕን እየ ነይረ። ማለት ዲስካስ ገይረ ኣዕሩኽተይ ነይሮም፣ ምስኦም እየ ዲስካስ ዝገብር ዝነበርኩ። ንግሆ ኣብ ትምህርቲ ምስ ወዓልኩ ሽዑ ናይ ዕረፍቲ ግዜ ነይርኒ፣ ማለት ክሳብ ሰዓት 4 ገለ ይዕርፍ። ካብ ሰዓት 4 ክሳብ ናይ ምሸት ዘሎ ሰዓት 7 ነይሮም ግሩፕ ዲስካሽን ዝገብረሎም። ምስኦምስ ግሩፕ ዲስካስ ገይረ ብዙሕ ነገራት ከዓ ካብኦም ይረክብ ነይረ፣ እቲኦም ኣዕሩኽተይ ማለት እዩ። ካብኡ ከዓ ቀጺለ ቁሩብ ዝተረፈኒ እንተለኒ ከዓ ካብቲ ግሩፕ ዲስካሽን ውጽእ ምስ በልና ኣብ ገዛ ከይደ ድግም ድግም ኣቢለ ከማይ እየ ዝቕጽል ነይረ ኣገባብ መጽናዕቲ ናተይ ማለት እዩ። እቲ መብዛሕትኡስ ማለት ከምዚ ኣብ ገዛ ከምዚ ብዙሕ ምጽናዕ ገለ ዘይኮነስ ኣብ ገዛ ኮይነ ከምዚ ፈተና ክኸውን እንከሎ ብዙሕ ተጽንዕ ኢኻ ኣክቹዋሊ፣ ግን ቅድሚኡ ኣብ ገዛ ኮይነ ነይሮም መምሃራን ከዓ ዝሕግዙኒ ምስቲኦም ኣዕሩኽተይ እሶም ከምዚ ዲስካሽን እዩ፣ ግን ካልኦት ከዓ ተወሳኺ ዝሕግዙኒ ዝነበሩ መምሃራን ነይሮም። ጽቡቅ ገይሮም ሓጊዞምኒ እዮም እሶም እውን። ማለት እቲ ናይ መጽናዕቲ ጉዳይ ቁሩብተይ ይቃለለለይ ነይሩ ማለት እዩ። ሕራይ ጽቡቕ። ድሕሪ ናይ ካልኣይ ደረጃ ትምህርቲ ምውዳእካ ንሳዋ ኢኻ ኣምሪሕካ። ክንደይ ዙርያ ኢኻ ነይርካ? ኣብ ሳዋ ዝነበረ ህይወት ከምኡ ድማ ክንደይ ነጥቢ ኣምጺእካ ኢኻ ኸ ናብ ኮሌጅ ተጸንቢርካ? ሳዋ 31 ዙርያ ወሪደ። ኣብ ሳዋ ከዓኒ 3.8 እየ ኣምጺኤ። ሳዋ ኣክቹዋሊ ከምዚ ማለትሲ ብዙሕ ገለስ ተዳሊና ኣይኮንናን ንወርድ ነርና። ኣብ ጋሽ ባርካ ሕጂ መብዛሕትኡ ከምዚ ሪቪዥን ገለ ዝበሃልሲ ብዙሕ ኣይንፈልጦን ኢና። ኣብ ሃይ ስኩል እንከለና ሪቫይዝ ብዙሕ ኣይንገብርን ኢና ነርና። ሳዋ ምስ ወረድና ሽዑ ኢና ሪቫይዝ ንገብር። ሕጂ ከምኡ ከምቲኦም ካልኦት ተማሃሮ ማለት እዩ። ሳዋ ወሪደ ኣብኡ ብዙሕ ጻዕሪ እዩ ሓቲትኒ ማለት እዩ። ብዙሕ ይጽዕር ነይረ። ማለት እቲ ዕላማ ናተይ ቀንዲ ዕላማ 4 ንኸምጽእ እዩ ነይሩ። ካብኡ ማለት እቲ ዝከኣለኒ ይገብር ነይረ። ለይትን መዓልትን የጽንዕ። ደሓን እዩ ግን ሳዋ እውን ብዙሕ ማለት ይኽእላ እየ እንተ ኢልካ ርእስኻ እንተ ኣሚንካዮ ሲ ኩሉ ነገር ዘይከውን ነገር የለን። ከምኡ ኢለ እየ ከዓ ንዝኸይድ ነይረ። ምዃኑ ኣብ ሳዋ ጽቡቕ ደሓን እዩ ነይሩ። ካብቲአን ማለት እቲኣ ሽግር ዝነበረስ ክሳብ ሳዋ ዝወርድ እውን ኣይገደፈትንን። እንግሊሽ እያ ነይራ። እሳ እያ B ኣምፅኤ እውን እምበር ካልኦት ኩለን A ኣምፅኤ። ኣልሓምዱሊላህ ጽቡቕ ከይደ ማለት እዩ። ሽዑ ካብ ሳዋ ከምቲ ዝበልኩኺ 3.8 ሒዘ ናብ ኮሌጅ ማይ ነፍሒ ተጸንቢረ ማለት እዩ። ሕራይ፣ ኣብ ኮሌጅ ዝነበረ ህይወትከ ከመይ ነይሩ? ድሕሪ ናይ ኮሌጅ ሓፈሻዊ ትምህርቲ ምምሃርከ ናበየናይ ዓውደ ትምህርቲ መሪጽካ ኢኻ ኣቲኻ? እቲ ዓውደ ትምህርትኸ ብኸመይ ምኽንያት ኢኻ መሪጽካዮ? ኣብ ማይ ነፍሒ ሓንቲ ዕላማ ሒዘ እየ ከይደ። ማለትሲ እቲኣ ናይ ሳዋ ዝነበረት ዕላማስ ኣብኣ ክቕጽላ እየ ደልየ ነይረ። ማለትሲ ፎር እያ እቲኣ ዕላማይ ነይራ። ማይ ነፍሒ ምስ ኣተኹ ቀዳማይ ግዜ ክኣቱ እንከለኹ ፎር ከም ዘምጽእ ጥራይ እዩ እቲ ጻዕሪ ናተይ ነይሩ። ማለትሲ ካብ ብዙሕ የጽንዕ ነይሮም ዝሕግዙኒ ኣዕሩኽተይ ኩሉ ግዜ። ብኸምኡ ከዓኒ ጽዒረ ጽዒረ ኣብ መወዳእታ እቲኣ ተድልየኒ ፎር ኣምጽኤ ማለት እዩ። ፈርስት ሰሚስተር ኣብ ማይ ነፍሒ ሽዑ ፎር ኣምጽኤ ማራ እየ ተሓጒሰ። ካብኡ ከዓኒ እቲ ናይ ትምህርቲ ዓውዲ ዝመረጽክዎ ከዓኒ ሜዲሲን እንድዩ። ብዙሕ ዝሰምዕ ዝነበርኩስ ቅድሚ ሕጂ እንታይ እዮም ዝብሉኒ፣ ሜዲሲን ክትኣቱ እንተደሊኻሲ ፎር ፎር ክህልወካ ኣለዎ፣ ፈርስት ሰሚስተር፣ ሰከንድ ሰሚስተር ገለ እዮም ዝብሉ ነይሮም። ሕጂ ንዓ ከምጽኣ እንተኾይነ ከኣ ግድን እቲኣ ፎር ከምጽእ እየ ንዑ ኢለ ይጽዕር ነይረ። እቲኣ ሜዲሲን ናይ ምምራጽ ማለትሲ ናይ ዶክተር ኮይነ ከም ጀነራል ፕራክቲሻን እንድየ ሕጂ ዘለኹ። ማለትሲ ተማሃራይ እየ፣ ናብኡ ገጽና ኢና ማለት እዩ። ሕጂ ቀዳማይ ኣብ ሃይ ስኩል፣ ቅድሚ ሃይ ስኩል ሲ ብዙሕ ገለ ዲፓርትመንት እንታይ እዩ ዘሎ፣ እንታይ እየ ክመርጽ ገለ ምስ እቲ ሕማቕ ዝነበርክዎ ሽዑ ንትምህርቲ ምምጻእይ ገለስ ብዙሕ ገለሲ ኣይፈልጥን እየ ነይረ። ግን ሃይ ስኩል ምስ መጻእኹ ቁሩብተይ ክርኢ ጀሚረ። ማለትሲ እቲ ጽቡቕ ነገርሲ ኣብ ናይ ዶካትር ዘሎ ገለ ኩሉ ነገር ሆስፒታል ከይድካ ዝኾነ ዶክተር ዝገብረልካ ገለ እንዳረኣኻ ከምኡስ ጽልዋ የሕድረለይ ነይሩ። ካብ ሃይ ስኩል ጀሚረ ከዓኒ ሜዲሲን እየ ክኣቱ ዝደሊ ጥራይ እየ ዝብል ነይረ። ካብኡ ጽዒረ ጽዒረ ሰከንድ ሰሚስተር ቁሩብተይ ካብቲ ዝነበርክዎ ነጥብስ ክጎድል ጀሚሩ እዩ፣ ግን ደሓን እዩ ነይሩ። ምስቲኦም ቶፕ እየ ነይረ። 3.2 ኣምጽኤ፣ ኩሙላቲቭ 3.6 ነይርኒ። ብኸምኡ ከዓኒ ሜዲሲን መሪጸ። ሕጂ ከኣ ኣብዚ መጽየ ዘለኹ፣ ናይ ኣስመራ ኮሌጅ መጽየ ዘለኹ ማለት እዩ። ሕራይ ጽቡቕ። ኣብዚ ሓፈሻዊ ትምህርቲ ሕክምና ትመሃረሉ ዘላ ዓውዲ ትምህርቲ እንታይ እዩ? እቲ ትመሃርዎ ዘለኹም ዓውዲ እንታይ እንታይ ዘጠቓልል እዩ? ሕራይ ኣብ ኮሌጅ ኣስመራ፣ ኦሮታ ኮሌጅ ኦፍ ሜዲሲን ኤንድ ሄልዝ ሳይንስ እንድያ ትብል። ሕጂ እቲኣ ተጠቓልሎስ ብዙሕ እዩ ዘሎ። ሄልዝ ሳይንስ ማለትሲ ኮሌጅ ኦፍ ሄልዝ ሳይንስ ኣላ፣ ኮሌጅ ኦፍ ሜዲሲን ቅድሚ ሕጂ ደንቲስትሪ ነይሩ እዩ፣ ሕጂ ግን ቁሩብተይ ደው ኢሉ እዩ ዘሎ ማለት እዩ። ሕጂ ኮሌጅ ኦፍ ሄልዝ ሳይንስ ኤንድ ሜዲሲን እያ ትብል። ኣብቲ ሜዲሲን ከዓኒ ማለትሲ ሓንቲ እያ ከም ብራንች እያ ሜዲሲን። እቲ ካልእ ከዓኒ ኣብቲኣ ሄልዝ ሳይንስ ብዙሕ እዩ ዘለዋ፣ ከም በዓል CLS፣ ደንታል ኣለዋ፣ ካልእ ነርሲንግ እውን ምሰአን እያ፣ ካልእ እውን ኣሎ ማለት እዩ፣ ከም በዓል ፋርማሲ ገለ ኣሎ። ሕራይ፣ ኣብዚ ትኸዶ ዘለኻ ሳልሳይ ዓመት ኢኻ ዘለኻ ኣብ ኮሌጅ ካብ ትጽንበር ማለት እዩ። እቲ ናይ ትምህርትኻ እቲ ነጥቢ ወይ ድማ እቲ ቀጻልነት ምዕባለኸ ከመይ እዩ ዘሎ ኣብ ትምህርቲ ኣብዚ ሕጂ እዋን? ቁሩብተይ ኣብ ሜዲሲን ምስ ኣተኻ ማለትስ ብዙሕ ትጽዕር ኢኻ። ግን ዋላ ጽዒርካ እውን ማለት ከምቲ ናይ ቀደም ነጥቢ ዝመጽእ ዝነበረስ ከተምጽእ ኣይትኽእልን ኢኻ። ብዙሕ ተንብብ፣ ተጽንዕ፣ ግን እቲ ነጥብሲ ከምዚ ቀደም ኣባቭ 3 ግድን ክመጽእ ኣለዎ ገለ ኢኻ ትብል። ኣብ ሜዲሲን ግን ብዙሕ ከምኡ የለን። ሕጂ ኸኣ ንፍልጠት ገለ ስለ ዝኾነስ እቲ ነጥቢ ጥራይ ኣይኮንካን ትግደስ፣ እቲ ፍልጠት እውን ንዑ እንዳተገደስካ፣ ንፍልጠት እንዳተገደስካ ኸኣ ነጥቢ ቀስ ኢሉ እዩ ዝመጽእ። ግን ካብቲ ዝነበርክዎ ሲ እቲ ነጥብስ ክጎድል እዩ ጀሚሩ። ደሓን ግን ማለት ዘኽፋእኹ ኣይኮንኩን። ምስቲኦም ሕጂ እውን ምስቲኦም ቶፕ ዘለዉ ስቱደንትስ ኣብ ናተይ ዲፓርትመንት ኣብ ባችና ዘለና ምስቲኦም ቶፕ 6 እየ ዘለኹ ማለት እዩ። ነጥበይ ክሳብ ሕጂ ኩሙላቲቭ 308 እዩ ዘሎ ማለት እዩ። Karaanee tego barumtigi karaanee tego tilligisse وأول يعني ابتدائي مدرسة أليشجي كرانيتك تيفو كنت مدرسة بيشجي كرانيت جينير وتيفو كنت هاي سكول انت مدرسة دوتجي كرانيت ودراسة يعني لغاية الصف 11 جو بارنتو قتل تيفو كي ساوغو بلي ساوغ انت الحمد لله يعني وقدرت جي أي جمع يعني وقدرني دكتي أيتن وشين كان بقى يعني تعب لك ديجنو لكن وجهد أيتن وقدرني دكتي أيتن الحمد لله ساوغي سام 3.8 دوتي معناتها وتيفو كنتي 3.8 هندن نقطة كمعناتها وتيفو كي ما ينفحقو كوليج أي نولي معناتها وما ينفحق لك الحمد لله حقيكو ذاكرني اجتهدني يعني دوتك تي يعني 3.8 ديت كانوا أربعة ابن النجنو وأربعة انت الحمد لله فرست سمستر جي أي ما ينفحق دوتي أربعة دوتي فرست سمستر جي تيفو كنت شين كان با يعني ودرجة كا نقصنا لكو 3.2 دوتي سكند سمستر جي معناتها ما ينفحق معناتها. والحمد لله لخايد انتن عبد يعني أبو جديد يعني متاعب كالتين الحمد لله حقيكم ودراسة لخايد انتن لك حقيك واصلنا إليه تيفو كنت ما ينفحق اللي السنين انت أسمرة كوليج أوروتا كوليج أوف سكول أوف ميديسن أند هيلث ساينس جوون انتن يه انت يعني حكيم حكيم كراني دم ودك. ሕራይ ጽቡቕ ዓሊ ዓዲን፣ ኣብዚ ሕጂ እዋን ከ ኣብ ኮሌጅ ከለኻ እቲ ትጥቀመሉ ዘለኻ ኣገባብ ኣጸናንዓ ይኹን ግዜ ከመይ ዝመስል ምስ ናይ ቅድሚ ሕጂ ተምሃራይ ሃይ ስኩልን ካልእን ከለኻ ትጥቀመሉ ዝነበርካ? ሃይ ስኩልን ኮሌጅን በበይኒ ማለት ኣብ ሃይ ስኩል ብዙሕ ግዜ ኣለካ፣ ተጽንዖ ግዜ ኣለካ፣ ትጻወት ገለ። ኣብ ኮሌጅ ምስ ኣተኻ እቲ ጸወታ ብዙሕ ጸወታ ገለስ ዳርጋ የለን። ማለት ኩሉ ግዜኻ ከመይ ጌርካ ኣሬንጅ ጌርካ ምስ እትዮም መምሃራን ብጽቡቕ ከመይ ጌርካ ከም ትኸይድ። ሕጂ ኣነ ሓንቲ ዝብላ ኣብ ኮሌጅ ማለት ከም ናይ ቀደም ግሩፕ ዲስከሽን ብዙሕ የለን። ኤክሰፕት ከምዚ ዘይተረዳእካ ነገራት እንተኾይኑ ንዑ ጥራይ ኢኻ ዲስከስ ትገብረሉ። ከም ናይ ቀደም ኩሉ ዲስከስ ጌርካ ገለ ኣብ ሃይ ስኩል ዝነበርክዎ ኩሉ ዲስከስ ገለ እየ ዝገብሮ ምስ እትዮም ኣዕሩኽተይ ማለት እዩ። ሕጂ ግን ከምኡ የለን። ብዙሕ ከዓኒ ጻዕሪ የድሊ ማለት በይንኻ ኮይንካ ከተጽንዕን ምስ ብጾትካ ኮይንካ ተጽንዖን በበይኑ ፍልልይ ኣለዎ። በይንኻ ኮይንካ ከተጽንዕ እንከለኻ ብዙሕ ጻዕሪ እዩ ዘድልየካ። ብዙሕ ናይ መጽናዕቲ ግዜ ምፍላይ ብዙሕ ቀደም ብዙሕ ናይ ግዜ ምፍላይ ሕጂ እዩ እቲ ግዜ ምፍላይ ዝመጽእ ዘሎ ማለት እዩ። ጽቡቕ ገይረ ግዜ ከዓ ማኔጅ ይገብር እየ፣ ደሓን እየ። እቲያ ጽብቕቲ ከዓኒ ኣገባብ መጽናዕቲ ዘላትኒ ማለት ሲ ኣብ መዓልቲ ዝተምሃርክዋ ቶፒክ ሽዑ እየ ክውዳእ ዝደሊ። ሕጂ ፎር ኤግዛምፕል ሎሚ ንኣብነት ንበል ሓንቲ ሳብጀክት እንተተማሂራ እቲያ ቶፒክ ሎሚ ዝመሃረና ከይደ ኣብ ገዛ ሪቫይዝ ይገብራ ማለት እዩ። ነቲ መምህር ክሰምዖ ገለ ኣብ ክላስ ይሰምዖ። ገዛ ምስ ከድኩ ከዓኒ ኣብቲ ገዛ ሕጂ እንታይ ይገብር ማለት እዩ፣ ኣብ ዶርሚተሪ እንድየ ዘለኹ። እቲአን ዝመሃረና ኩለን ካብ መጽሓፍቲ ድዩ ዝኾነ ሪፈረንስ እንዳተጠቀምኩ ሪቫይዝ ይገብሮ ማለት እዩ። ሽዑ ኩሉ ነናይ መዓልቲ ከምኡ እንዳበልኩ ኣብተን ቀዳመ ሰንበት ክኾና እንከለዋ ነተን ሪቫይዝ ዝገበርኩወን እንደገና ካልኣይ ግዜ ክደግመን ይጅምር ማለት እዩ። ማለት ንቕድሚት ክትኸይድ እንከለኻ ቁሩብተይ ክርስዕ ስለ ዝኽእል ነቲአን ሪቫይዝ ዝገበርኩወን ካልኣይ ግዜ ማለት ይደግመን ማለት እዩ፣ ኣብቲአን ዊክኤንድ ማለት እዩ። ከምኡ ገይረ እየ ዘጽንዕ። ሕራይ ጽቡቕ። ሕጂ ኸዓ ዓላዕዲን ቁሩብ ንድሕሪት ምልስ ከብለካ፣ ናብ ገዛኹምን ከባቢኻን ማለት እዩ። ልክዕ ከምቲ ንስኻ ብሓትነኻን ከምኡ ድማ ካብ ናትካ ወላ ሽሕ እኳ ካብ ናትካ ድሌት ተበጊስካ ኣብቲ ትምህርቲ እንተጸቐጥካ ወይ ድማ እንተነፋዕካ፣ እቲ ጽልዋስ ነይሩ እዩ። ስለዚ ንስኻ ኸ ኣብ ከባቢ ናትኩም ትቕመጥሉ ገዛ ክኸውን ይኽእል፣ ወላ ውሽጢ ገዛኻ ኸ ካብዚ ናትካ ናይ ትምህርቲ ጽልዋ ተበጊሱ ኣብ ትምህርቱ ዝሓየለ ወይ ድማ ለውጢ ዘምጸ ሰብ ኣሎ ድዩ? ሓፈሻ ወላ ብዛዕባ እቲ ከባቢኻ። ወላ ኣብቲ ከባቢ እውን ብዙሕ ሲ ማለት ኣለዉ ንፉዓት፣ ግን ንዓይ ሪኦም ድዮም ከምኡ ዝኸዱ ወይ ገለ ኣይፈልጥን እየ። ግን ሓንቲ ኣላ ንእሽተይ ቆልዓ እያ፣ ደሓን እያ፣ ክሳብ ሕጂ ሲክስ ግሬድ ዝበጽሐት። ኩሉ ግዜ ከም ኣላዲን እየ ክኸውን ዝደሊ ገለ ትብል እያ። ማለት ከምኡ ገለ ወላ ኣብቲ ገዝኦም ክኸይድ እንከለኹ እዚኣ ጓልና ደኣ ከም ኣላዲን እየ ክኸውን፣ ሜዲሲን እየ ክኣቱ ዝደሊ ገለ ትብል እያ፣ ገለ ይብሉኒ እዮም። ደሓን ግን ንሳ ሓንቲ ጥራይ ማለት ካብተን ዝፈልጠን ሕጂ እየ እውን ዘኪረያ እምበር ረሲዐ እየ ጸኒሐ። ኣረ ጽቡቕ፣ ዓሊ ዓዲን፣ ካብ ናትካ ተመክሮን ዘለኻዮ ናይ ትምህርቲ ድሕረ ባይታ ተበጊስካ ኣገዳስነት ትምህርቲ ከመይ ወይ ድማ ሓደ ተምሃራይ ኣብ ትምህርቱ ብሉጽ ክኸውን ክገብሮም ዘለዎም ነገራት እንታይ እዩ ትብል? ኣገዳስነት ትምህርቲ ክንመጽእ እንከለና ብዙሕ እዩ። ማለት ኣብዚ ግዜና ሕጂ ዘለናዮ ሲ ብዙሕ ኣገዳስነት እዩ ዘለዎ። ቀደም ሰብ ካልእ ካልእ እዩ ዝናበር ነይሩ። ሕጂ ግን እቲ ዓለም ሲ እንታይ እዩ ዝኸውን ዘሎ? ናብቲ ምዕባለ እዩ ዝኸይድ ዘሎ። ንስኻ ከኣ ምስቲ ምዕባለ ክትኸይድ እንተደሊኻ ትምህርቲ ክህልወካ ኣለዎ። ብዙሕ ትምህርቲ እንተዘይብልካ ከኣኒ ምስቲ ምዕባለስ ከም ዘይትኸይድ ስኻ ክትፈልጥ ኣለካ። ሎሚ ሰብሲ ቀደም ሀርባል ሜዲሲን ማለት ከምዚ ናይ ክስታይ ናይ ሓበሻ ገለ ኢልካ ገለ ከምኡ ትገብሮስ ከምኡ እንዳበለ እዩ ዝኸይድ ነይሩ ሰብ። ሕጂ ግን እንታይ እዩ ኮይኑ ዘሎ ማለት ሲ እቲ ሜዲሲን ሲ ኣብ ዝለዓለ ደረጃ በጺሑ ገለ። ሕጂስ እቲ ምቅያራት ሲ ይረኣየካ እዩ። ቀደም ከመይ ነይሩ? እቲ ከመይ ዓይነት ፈውሲ ተጠቂሞም እዮም ሰብ ዝፍወሱ ነይሮም? ሕጂ ኸ ከመይ ኣሎ? እሱ ርኢኻ ክትዛረብ እንከለኻ ሲ ሓደ ሰብ ክመሃር ጥራይ እዩ ዘለዎ። ተማሂሩ እዩ ከኣኒ ነዚ በጺሖሞ ዘለዉ ዓለም በጺሓቶ ዘላ ደረጃ ክበጽሕ እንተኾይኑስ ግድን እዩ ክመሃር ዘለዎ ማለት እዩ። ትምህርትስ ዓቢ ጽልዋ እዩ ዘለዎ ኣብዚ ሕጂ ዘለናዮ ግዜ ማለት እዩ። ሕራይ፣ ዓላዓዲን፣ ኣዝየ እየ ዘመስግነካ። ካብቲ ዘለካ ናይ ትምህርቲ ግዜ ንዕዱም ጋሻ ማገር ክኸውን ኣብ ዝሓተትናልካ ፍቓደኛ ብምዃንካ ደጊመ ደጋጊመ ብስመይን ብስም ኩሎም ተኸታተልቲ ማገር፣ ብፍላይ ድማ ንኡስ መደብ ጋሻ ማገር ከመስግነካ ይፈቱ። በዚ ትኸዶ ዘለኻ ትምህርቲ ካብኡ ንላዕሊ ቀጺልካ ድማ ኣብቲ ናይ መጨረሻ ናይ ምዝዛም ትምህርትኻ ወይ ድማ ዕለተ መመረቕትኻ ከራኽበና ተስፋ ይገብር። የቐንየለይ። ኣብ መወዳእታ ክትብሎ ተለካ ዕድል ክበካ። ኣብ መወዳእታ ክብላ ዝደሊ፣ ብዙሕ ሰባት ማለት ኣነ ናራየ ሕጂ ኣብዚ ግዜ እንተርኢናዮ ከኣ ናራ ብዙሓት ኣብ ኮሌጅ ኣይትረኽቦን ኢኻ። ሕጂ ሓንቲ እቲኣ መልእኽቲ ከብጽሓ ዝደሊ ንኹሎም ናራ ካባይ ሪኦም ኣበይ ደረጃ ከም ዝበጻሕኩም እቲ ማለት እቲ ኣድቫንቴጅ ናይቲ ትምህርቲ ፈሊጦም ደቆም ኣብ ዝበጻሕክዎ ከብጽሑ ካባይ ከኣ ከም ኣብነት ካባይ ተኸቲሎም ከምኡ ብዙሓት ሰባት ናብዚ ደረጃ ዝበጻሕክዎ ክበጽሑ እየ ጥራይ ዝደሊ ማለት እዩ። እዚ ከኣ እዚ መልእኽቲ ንኹሎም ናራ ማለት እዩ። ብዙሕ ሲ ኣብዚ ክመጽእ እንከለኹ ብዙሕ ናራ ሲ ኣይርእን እየን። ሓደ ክልተ ገለ ኣብ ቅድሚኻ እንተጸኒሑስ ሓደ ሰብ ገለ ጥራይ ኢኻ ትረክብ። ሕጂስ ክበዝሑ ኢና ንደሊ ማለት እዩ። እሳ እያ እቲኣ ድሌት ናተይ። ካብቲኦም ብዙሕ ዝሓገዙኒ ቀዳመይቲ ወላዲተይ ማለት እዩ። ብዓብዩ ንሳ ከም ኣቦን ከም ኣደን ኮይና እያ ኣዕብያትና። ብዙሕ ከዓኒ ስራሕ ኣብ ደገ ወፂኣ ከም ኣቦ ትሰርሕ፣ ኣብ ገዛ ተመሊሳ ከም ኣደ ትኾነና ዝነበረት ወላዲተይ ከመስግና ይደሊ። ድሕሪኡ ከዓኒ ዝነበሩ ዝሕግዙኒ ዝነበሩ መምህራን፣ መምህር ፊልሞን፣ መምህር ንጉሰ፣ መምህር፣ ማለት ካብቲኦም ዝነበሩ መምህራን እዚኦም እቲኦም ዝፈትዎም መምህራን ዝሓገዙኒ፣ ወላ መምህር ዳዊት ካብቲኦም ዓቢ ጽልዋ ገበረለይ ማለት እዩ። መምህር ኣማኑኤል ከዓኒ ካብቲኦም ዝሓገዙኒ መምህራን ማለት እዩ። ድሕሪኡ ከዓኒ እቲኦም ኣዕሩኽተይ ምሳይ ኣብ ጎነይ ኮይኖም፣ ንሶም ማለት ሲ ካብ ቀደም ዝነበሮም ተምሃሮ ጽቡቕ ጥዑይ ዝነበሩ እዮም። ንዓይ ግን ናብቲ ቦታ ንሶም ዘለውዎ ደረጃ ክእትዉኒ ዝሓገዙኒ በዓል ዓብዱልፈታሕ፣ ሙኒብ፣ ገለ እንዳበልኩም ማለት እዩ። እዚኦም ኩሎም ከመስግኖም ይደሊ ማለት እዩ። Thank you።